ሱዳን ብኲናት ሕድሕድ ኣብ ዝዓነወሉ ሰዓት ቅድሚ ኩሉን ልዕሊ ኩሉን ዝኸሰሩ ህፃውንቲ እዮም ነይሮም። ብሰላም ተወሊዶም ዝዓበዩላ ዝነበሩ ቁሸት ብናይ ኲናት ክፋእ እናተደምሰሰት ክርእይዋ እንከለዉ ህይወቶም ንምድሓን ናብ በረኻ ዘይምጥፋእ ካሊእ መማረፂ ኣይነበሮምን። ኣብዚ ሰዓት ካብ እንስሳ ምንም ኣይበልፁን ነይሮም። ካብ ኣናብር ዓጋዘን እናመንጠሉ ካብ ሩባ ማይ እናሰተዩ ንኬንያ ነዋርሕ ይጓዓዙ። እዚ ብህይወት ናይ ምትራፍ ጉዕዞኦም ዝጀመርዎ ሸሞንተ ኮይኖም እዮም። መጠረሽኡ ዝረአዩ ግን ኣርባዕተ ጥራሕ። ግን እዞም ዝተረፉ ኣርባዕተ ናይ ህይወት መከራ ን13 ዓመት ክከታተሎም እዩ። ኣብ ናይ ሎማዓንቲ ፊልምና ታሪክ ብኲናት ሕድሕድ ህይወቶም ዝተበላሸየ ሸሞንተ ኣሕዋት ክንርኢ ኢና። ክሳብ መወዳእታ ሰናይ ጻንሒት። ፊልምና ጅምር ኣብ 1987 ኣብተን ሕዚ ደቡብን ሰሜንን ኢልና ንፈልጠን ሱዳን ኲናት ሕድሕድ እንትውላዕ እናርአየና እዩ። ኣብ ደቡብ ሱዳን ድማ ባር ኣልጋዛል ኣብ ትበሃል ንእሽተይ ቁሸት ቲዮ፣ ማሚር እና ኣቢተል ዝበሃሉ ሰለስተ ከም ኣሕዋት ዝነብሩ ቆልዑት ነይሮም። ሓደ ንግሆ እናተጫወቱ እንከለዉ ብዙሓት ሄሊኮፕተራት ብዝተፈላለየ ኣንፈት ይመጻ እሞ ነታ ቁሸት እናደብደባ ንዝረኸብኦ ሰብ ይቐትላ። ቲዮ፣ ማሚር እና ኣቢተል ካብቶም ብእግሪ መጺኦም እናኣለሹ ዝቐትልዎም ዝነበሩ ምሕረት ዘይነበሮም ወታደራት ናብቲ ጫካ ኣትዮም ከምልጡ ይሞክሩ። ኣብቲ መጥቃዕቲ ንሱ ኩሎም ነበርቲ እታ ቁሸት እንትሞቱ ሽዱሽተ ቆልዑት ጥራሕ እዮም ተሪፎም። ናብ ቲዮ፣ ማሚር እና ኣቢተል ወሲኽካ ዳንኤል፣ ገብርኤል እና ሳይመን ዝበሃሉ ሰለስተ ተወሰኽቲ ቆልዑት። ኩሎም እዞም ቆልዑት ኣብ ሕማቕን መፍርሕን ኩነታት ስለ ዝነበሩ ካብ ኩላቶም ነቲ ዝዓበየ ቲዮ መራሒኦም ንክኸውንን ኩሉ ዝበሎም ንክሰምዑን ይስማዕምዑ። ኣብ ሰዓት ቲዮ ኣብ ርእሱ ዝመጸሉ ናይቲ ቁሸት ሓላፊ ዝነበረ ኣቦኡ ዝበሎ ሓንቲ ቃል ጥራሕ እያ። ዝኾነ ሓደጋ ተተፈጢሩ በቲ ጸሓይ ትበርቀሉ ኣንፈት ናብ ሃገረ ኢትዮጵያ ንክኸዱ። ኣብቲ ሰዓት ተፈናቐልቲ እትቕበል ሰላማዊት ሃገር ኢትዮጵያ ጥራሕ እያ ነይራ። እቲ ለይቲ ንሱ ብቶም ወታደራት ንኸይርከቡ ኣብ ትሕቲ ኣእዋም ተሓቢኦም ድሕሪ ምሕዳር ኣብ ዝቕጽል ንግሆ ናብ ኢትዮጵያ ጉዕዞኦም ይጅምሩ። ክብገሱ እንከለዉ ዝሓዝዎ ስንቂ እኽለ ማይ ስለ ዘይነበሮም ብጣዕሚ ይጠምዮምን ይጸምኦምን ነይሩ። ኣብ መንገዶም ዓርዓር ነብሪ ዝሃደንዋ ዓጋዘን ክረኽቡ እንከለዉ እውን ንዕኦም ብበትሪ ገይሮም የጓይዎም እሞ እታ ዓጋዘን ክበልዕዋ እናጎተቱ ይወስድዋ። ኣብ ናይ ሱዳን ሰሃራ ን418 ኪሎ ሜትር ንመዓልታት ብዘይ ዕረፍቲ ይጓዓዙ። ካብታ ቅድሚ መዓልታት ዝበልዕዋ ዓጋዘን ንደሓር እኽሊ ዝበሃል ኣይጠዓሙን። ኣብቲ ሰሃራ ድማ ማይ ንምርካብ ብጣዕሚ የጸጋሚ። ኣብ ልዕሊ እዚ እቲ ጉዕዞ ብጣዕሚ የድኪምዎም። ሓደ ቀትሪ ደኺምዎም ይድቅሱ እሞ ጉዕዞኦም ንምቕጻል ክትስኡ እንከለዉ ሳይመን ሰንኪ ሓያል ጥሜትን ጻምእ ማይን ሞይቱ ይጸንሖም። እዚ ዝረኣየ ቲዮ እቶም ካልኦት እውን ከምኡ ኢሎም ክሞቱ ስለ ዘይደልዮም ካብኣቶም ርሕቕ ኢሉ ናብ ሓደ መዕቆሪ ይሸይን እሞ ምስቶም ካልኦት ይሰቲ። ምኽንያቱ ብህይወት ንምትራፍ ናይ መጨረሻ መማረጺቶም እሳ እያ ነይራ። ዋላ ሕማቕ ይጥዓሞም ደኣ እምበር ካብ ሞት ዝመቀረ ስለ ዝነበረ ተጸኒኖም ይሰትይዎ። ኣብ ዝቕጽል መዓልቲ ጉዕዞኦም እናቐጸሉ እንከለዉ ብዙሓት ከምኦም ዝበሉ ካብ ኲናት ዘምልጡ ስደተኛታት ይረኽቡ። ሓደ ካብኣቶም ድማ ናይ ኢትዮጵያ ድንበር ብቶም ጸላእቶም ከም ዝተሓለየን ናብ ኢትዮጵያ ምሽጋር ስለ ዘይከኣል ናብ ኬንያ ጉዕዞ ከም ዝጀመሩ ይነግሮም። ኣብ መንጎ እቶም ስደተኛታት ጀሪማያ እና ፖል ዝበሃሉ ክልተ ወለዶም ኣብቲ ኲናት ዝሞትዎም ዘኽታማት ኣሕዋት ነይሮም። ምጉዓዝ ክጅምሩ እንከለዉ እንከይደንጎዩ ስለ ዝተፋተዩ ድማ ንኬንያ ክሳብ ዝኣትዩ ብሓደ ንኽጸንሑን ንኸይፈላለዩን ይነጋገሩ። እዞም ስደተኛታት ናብ ኣንፈት ኬንያ ንሓሙሽተ ኣዋርሕ እናተጓዓዙ ጸኒሖም እኒሄው። ኩነታቶም ድማ ልዕሊ መጠን ሕማቕ እዩ ዘሎ። ድኻም ከይኣኽሎም ጥሜት ነይርዎም። ብሰንኪ ጥሜቶም ድማ ዝተፈላለዩ ዓይነታት ሕማማት የጥቅዕዎም ነይሮም። ኣብ ዝደቀስዎ ሞይቶም ዝተርፉ ድማ ውሑዳት ኣይነበሩን። ሓደ መዓልቲ ኣብ መንገዶም ዋሕዚ ሩባ ይረኽቡ እሞ ልዕሊ መጠን ይሕጎሱ። ማይ ካብ ሰትዩ መዓልታት ስለ ዝቑጸሩ ተሓጒሶም እናሰተዩን እናተሓጸቡን ይጸንሑ። ቲዮ ኣብቲ ከባቢ እናተንቀሳቐሰ እንከሎ ናይ ጥይት ቃልሃ ይረክብ እሞ እቶም ወታደራት ኣብቲ ከባቢ ከም ዝንቀሳቐሱ ስለ ዝተረድኦ እቲ ሩባ ሸጊሮም በቲ ሓደ ኣንፈት በይኖም ንምቕጻል ነቶም ቆልዑት ገመድ ንኽሰርሑ ይነግሮም። ኣብቲ ሩባ ኮፍ ኢሎም እቲ ገመድ እናሰርሑ እንከለዉ እውን ናይ ቲዮ ጥርጣረ ትኽክል ኮይኑ ይጸንሕ። ምኽንያቱ እቶም ቀዲሞሞም ንላዕሊ ሓሊፎም ዝነበሩ ስደተኛታት በቶም ወታደራት ተቐቲሎም ሬስኦም በቲ ሩባ እናወረደ ይመጽእ። እቲ ሩባ ንምሽጋር ኣዳልዮሞ ዝነበሩ ገመድ ምስ ተወድአ ቲዮ ነታ ገመድ ሒዙ ነቲ ሬሳ ዝመልአ ሩባ እናሓመሰ ናብቲ ሓደ ኣንፈት ይሸግር። በቲ ሓደ ኣንፈት ኮይኑ እቲ ገመድ ምስ ኣዳለየሎም ድማ ማሜር፣ ኣቢቶል፣ ዳንኤል፣ ሳይመን፣ ጀሪማያ እና ፖል ምስ ሸገሩ ገብርኤል ፈሪሑ ስለ ዝነበረ ጋዕ ሰጋእ እናበለ ብድሕሪት ይቐሪ። እቶም ካልኦት ኣሕዋቱ በቲ ሓደ ኣንፈት ሩባ ኮይኖም እናረኣዩ ድማ በቶም ወታደራት ይቕተል። ጉዕዞኦም ክቕጽሉ እንከለዉ በቶም ወታደራት መጥቃዕቲ በጺሕዋ ሙሉእ ንሙሉእ ዝተቓጸለት ንእሽተይ ቁሸት ይረኽቡ። ኣብታ ቁሸት እናተንቀሳቐሱ ብጣዕሚ ዝተጎድአን ዝደኸመን ሰብኣይ ይረኽቡ እሞ ናይ ኬንያ መንገዲ በየን ምዃኑ የመላኽቶም። እቲ ምሸት ንሱ ጉዕዞኦም እናቐጸሉ እንከለዉ ማሜር ንቴዮ ዳንኤል ብጣዕሚ ሓሚሙ ስለ ዝነበረ እታ ምሸት ኣዕሪፎም ንኽሓልፍዋ ይሓቶ። ፈቓደኛ ኮይኑ እውን ኣብ ጥቓ እቲ ቦርደር ምስ በጽሑ ደቂሶም ይሓድሩ። ኣብ ዝቕጽል ንግሆ ማሜር ካብ ድቃሱ ክትስእ እንከሎ ኣብቲ ከባቢ እናፈተሹ ብዝነበሩ ወታደራት ይረአ። ተመሊሱ ቀልጢፉ ኮፍ ስለ ዝበለ ንኽትስእ ብተደጋጋሚ እናፈራርሕዎ ይጸንሑ። ኣብታ ሰዓት ንሳ ዓብዪ ሓዉ ቲዮ ከድሕኖ ስለ ዝደለየ ይትስእ እሞ ደው ኢሉ ዝነበረ ንሱ ምዃኑን ምስኡ ሰብ ከም ዘየለን ነጊሩ ብቶም ወታደራት ተታሒዙ ይኸይድ። ቲዮ እቶም ወታደራት እንታይ ከም ዝገብርዎ ምንም ኣይፈለጠን። ዝኾነ ይኹን ግን ኣሕዋቱ ንኸድሕን ኢሉ ነብሱ መስዋእቲ ገይሩሎ። ኣብ ዓይኒ ኣሕዋቱ ድማ ዘለኣለሞም ዘይርስዕዎ ፍሉይ ጅግና እዩ። ኣብ ዝቕጽል መዓልቲ ሓዚኖም ጉዕዞኦም ዘይምቕጻል መማረፂ ስለ ዘይነበሮም ናብ ኣንፈት ኬንያ መንገዶም ይቕጽሉ። ኣብ ሓደ ቦታ ግን ማሚር ኮፍ ኢሉ ምብካይ ይጅምር። ምኽንያቱ ቲዮ ብሰንኪ እዩ ተታሒዙ። እዚ ዝረኣየት ኣባቶል ናብኡ ትቐርብ እሞ ቲዮ ንዓኻ ህይወት ይሂብካ ሓሊፉ እሞ እቲ ህይወት ንበረሉ። ዘናስሕ ነገር የብልኻን ባዕሉ ዝወሰኖ ውሳነ እዩ ኢላ ድማ ትነግሮ። ቲዮ ህይወቱ ንዑ ኣሕሊፉ ስለ ዝሃባ ድማ መራሒኦም ገይሮሞ ጉዕዞኦም ይቕጽሉ። ሕጂ ጉዕዞኦም ካብ ዝጅምሩ ጠቕላላ 1263 ኪሎ ሜትር ተጓዒዞም እኒዉ። ናይ ዳንኤል እናኸፍአ ዝመጽእ ዝነበረ ናይ ጥዕና ኩነታት ድማ ማሜር ሓዚልዎ ንኽጓዓዝ የገድዶ። ንዝተወሰኑ መዓልታት ከምዚ ኢሎም ምስ ከዱ ድማ ናብቲ ኣብ ኬንያ ዝነበረ ናይ ተፈናቐልቲ ካምፕ ይበጽሑ። ኣብዚ ቦታ ዝተወሰነ ክዳውንትን ምግብን ዋላ ይወሃቦም ደኣ እምበር ንዳንኤል ምንም ዓይነት ሕክምና ስለ ዘይተገበረሉ ድሕሪ ኣዋርሕ ዝረኸቦ ዕረፍትን ከየስተማቐረ ይመውት። ከምዚ ኢሉ ኣብቲ ካምፕ 13 ዓመት ይሓልፎም እሞ ማሜር፣ ኣቢታል፣ ፖሎና ጀሪማያ ናብ ናይ ዳንኤል መቃብር መጺኦም እናጸለዩሉ ንሪኦም። ድሕሪ እዚ ማሜር ናብቲ ሕክምና ይኸይድ እሞ ነቶም ኣብኡ ዝሰርሑ ነበሩ ዶኳትር ይሕግዞም። ጀሪማያ ድማ ነቶም ኣብቲ ካምፕ ዘለዉ ተፈናቐልቲ ዘምህር ዓብዪ ፓስተር እዩ ኮይኑ ዘሎ። ኣብ ሰዓት ናይ ሱዳን ኩናት ንዩኤን ብጣዕሚ የጨንቖም ስለ ዝነበረ 3600 ተፈናቐልቲ ናብ ዝተፈላለዩ ሃገራት ዓለም ንምስዳድ ፕሮጀክት ይጅምር። ኣብ ዝቕጽል ንግሆ ንኣሜሪካ ክኸዱ ተባሂሎም ሽሞም ዝተዘርዘሩ ሰባት እናርአዩ እንከለዉ ማሜር፣ ኣቢታል፣ ጀሪማያና ፖል ኩሎም ተጻሒፎም ስለ ዝነበሩ ብጣዕሚ ይሕጎሱ። ኣሜሪካ ከይዶም ዝሐሸ ህይወት ንምንባር ድማ ዓብዪ ተስፋ ይገብሩ። ንኣሜሪካ ንክኸዱ ክዳለዩ እንከለዉ ድማ ብዙሕ ዝተፈላለየ ዓይነት ትምህርትታት ይወሃቦም። ካብ ቋንቋ ክሳብ ባህሊ። ኣብ ኣሜሪካ ከይዶም ድማ ንመንግስቲ ኣሜሪካ እቲ ናይ ትራንስፖርት ዕዳኦም ክኸፍልዎ ስለ ዘለዎም እንከይዶም ጎዩ ስራሕ ክጅምሩ ከም ዘለዎም ይንገሮም። ኩሉ ዓይነት ምድላዋት ምስ ተወድአ ን13 ዓመት ዝጸንሕሉ ናይ ተፈናቐልቲ ካምፕ ገዲፎም ጉዕዞ ንኣሜሪካ ይጅምሩ። ከምዚ ኢሎም ድማ እዞም ኣርባዕተ ኣሕዋት ኣብ 2001 ንኣሜሪካ ይኣትዩ። ኣብቲ ኤርፖርት ድማ ንናብ ዝዓርፍሉ ከተማ ዝወስድዎም ሰባት ይጸንሑ። ብዝሕዝን መንገዲ እዚ ኩሉ መከራ ሓሊፎም ድሕሪ 13 ዓመት ዝፈላለዩሉ ሰዓት መጺነ። እቶም ሰለስተ ኣሕዋት ኣብ ካንሳስ መንበሪ ስለ ዝተረኸበሎም ኣብኡ እዮም ክጸንሑ። ኣበታል ግን ኣብታ ከተማ ንዓኣ ክሕግዝ ፈቓደኛ ዝኾነ ሰብ ስለ ዘይተረኸበ ናብ ቦስተን ክትስደድ እያ። ማሚር፣ ጀሪማና ፖል እዚ ክሰምዑ እንከለዉ ብጣዕሚ ይናደዱ። ምስኦም ዝዓበየት ኣቢታል ተፈለያቶም ክትከይድ ስለ ዘይደለዩ ድማ ነቶም ሰራሕተኛታት ገለ መፍትሒ ንኽፈጥሩ ይልምንዎም። ይኹን ደኣ እምበር ኣንስተይቲ ስደተኛ ንምሕጋዝ ፈቓደኛ ዝኾነ ሰብ ስለ ዘይተረኸበ እቲ ናይ ኢሚግሬሽን ቢሮ ክሕግዞም ዝኽእል ነገር ኣይነበረን። ብጣዕሚ እናሓዘኑ ድማ ንኣባታል ተሰናቢቶምዋ ካብቲ ኤርፖርት ናብ ካንሳስ ደጊሞም በረርኦም ይገብሩ። ኣብኡ ድማ ኬሪ ዝተባህለት ሰራሕተኛ ትቕበሎም እሞ ናይ ኣሜሪካ ህይወቶም ክሳብ ዝላመድዎ መንበሪ ገዛ ዝሰርሕሉ ስራሕ ንትእልሸሎም ንሳ ምዃና ትነግሮም። ኩሉ ነገር ምስ ኣብራህረሀሎም ድማ ናብቲ ዝነብሩሉ ገዛ ሒዛቶም ትኸይድ። ኣብቲ ገዛ ክበጽሑ እንከለዉ ሉዊ ትበሃል ኣብ ካንሳስ ንተፈናቐልቲ ዝኸውን ገዛ ብምእላሽ እትሕግዝ ሰበይቲ ይረኽቡ። ኬሪ ድማ ምስ ሉዊ ሓዲጋቶም ኣብ ዝቕጽል መዓልቲ ስራሕ ንምእላሽ ከም ትመጾም ነጊራ ተሰናቢታቶም ትወጽእ። ድሕሪ እዚ ሉዊ እናተንቀሳቐሰት ሕድሕድ ክፍሊ ተርእዮም። ማሚር፣ ፖልና ጀሪማያ ረኺቦምዎ እኒው ጽቡቕ ምቾት ዝተመልኦ ህይወት ክርእዩ እንከለዉ ድማ ንኣቢቶል ይዝክሩ። ከምቲ ንሶም መችዎም እኔ ምችዋት ኮይኑ ድማ ይሓስቡ። ማሚር ናብ ሉዊ ይኸይድ እሞ ንኣቢታል ናብቲ እኒሄዎ ንኽተምጻ ይሓታ። ሜሪ ድማ ንኣቢታል ክሕግዛ ፈቓደኛ ዝኾነ ሰብ ተዘይተረኺቡ ኣነ ናብዚ ከምጻ ኣይክእልን ኢላ እቲ ኩነታት ካብቲ ዝሓስብዎ ንላዕሊ ከቢድን መቸገርን ምዃኑ ተረድኦም። እቲ ምሸት ንሱ ናብ ምድቃሶም ይኸዱ። ግን ኣብ ምቾት ዘለዎ ፍርናሽ ምድቃስ ስለ ዘይለመዱ ፍርናሾም ናብ መሬት ኣውሪዶም ይህርሱ። ኣብ ዝቕጽል ንግሆ ተሲኦም ብቲ መሽኮት ናብቲ ጎልጎል እናጠመቱ ኬርን መጺኣ ክትወስዶም ይጽበዩ። ግን እቲ ኣብ ገዝኦም ዝነበረ ስልኪ ብዘይምቁራጽ ይጽውዕ ኣሎ፣ ምኽንያቱ ኬሪ ትድውልላ። ምስኪኖት ኣሕዋት ግን ኣላርም እምበር ቴሌፎን ኣይመሰሎምን። ድሕሪ ዝተወሰኑ ሰዓታት ኬሪ ስልኪ ንምንታይ ዘየልዓልኩምኒ ኢላ ኮርያ እናጎየት ናብቲ ክፍሊ ትመጽእ። ድሕሪ እዚ ሒዛቶም ስራሕ ንምእላሽ ናብቲ ከተማ ትኸይድ እሞ ናይ መጀመርያ ዝኸድዎ ቦታ ኣብ ጥቓ ገዝኦም ዝርከብ ሓደ ንእሽተይ ሬስቶራንት እዩ ነይሩ። ድሕሪ እዚ ኬሪ ምስቲ ማት ዝበሃል ወናኒት ሬስቶራንት ነቶም ሰለስተ ኣሕዋት ተፋልጦም። ማት ንሰለስቲኦም በብሓደ ክሪኦም እንከሎ ምንም ናይ ስራሕ ተመክሮን ልምድን ከም ዘይብሎም ይፈልጥ እሞ ከስርሖም ከም ዘይክእል ይነግራ። ኬሪ ብቲ ከስርሖም ዝደሊ ሰብ ኢንተርቪው ክግበረሎም እንከሎ ብጣዕሚ ከም ዝተቸገሩ ስለ ዝረአየት ንኽተላምዶም ናብ ዓርካ ጃክ ሒዛቶም ትኸይድ። ጃክ ድማ ናይ ስራሕ ኢንተርቪው ክግበረሎም እንከሎ እንታይ ዓይነት ሕቶታት ከም ዝሕተቱን እንታይ ኢሎም ክምልሱ ከም ዘለዎምን ብደንቢ ገይሩ የሰልጥኖም። ድሕሪ ዝተወሰኑ መዓልታት ጃክ ብደንቢ ገይሩ ስለ ዘሰልጠኖም ማሚርና ጀሪማያ ኣብ ሓደ ሱፐርማርኬት ይቑጸሩ። ፖል ድማ ኣብ ሓደ ናይ ቱቦታት መገጣጠሚ ድርጅት ይቑጸር። እቲ ምሸት ንሱ ኣብ ገዛ ይእከቡ እሞ ፈጣሪ ንዝገበረሎም ኩሉ ኣመስጊኖም ድራር እናበልዑ ሕድሕዶም ዘሕለፍዎ ደስ ዝብል መዓልቲ ከመይ ከም ዝነበረ የውግዑ። ኣብ ዝቕጽል መዓልቲ ማሚር ካርታ ገይሩ እናኸደ ናብ ናይ ኬሪ ገዛ ይኸይድ እሞ ንኹሉ ዝገበረሎም ነገር የመስግና። ኣብ ዝቕጽሉ ሰሙናት ማሚር ኣብ ኣሜሪካ ናይ ምምሃር ሓያል ድልየት ስለ ዝነበሮ ናብ ክላስ ይኣቲ። ግን እቲ ክፍሊት ብጣዕሚ ብዙሕን ልዕሊ ዓቕሙን ስለ ዝነበረ ኣብ ትርፊ ሰዓቱ ኣብ ካሊእ ድርጅት ናይ ድሕንነት ጋርድ ኮይኑ ክሰርሕ ነይርዎ። በቲ ወገን ፖል ብጣዕሚ ፈጣን ተምሃራይ ስለ ዝነበረ ኣብቲ ፋብሪካ ካብቶም ቀዳሞት ዝበሃሉ ሰራሕተኛታት ይኸውን። ሰንኪ እዚ ድማ እቶም ክልተ ምስኡ ዝነበሩ ኣዕሩኽቱ ይጸልእዎ። ኣብ ዕረፍቶም ግን ሜሪዋና ይህብዎ እሞ ፖል ብጣዕሚ ይፈትዮ። በቲ ወገን ጀሪማያ ስራሕ ወዲኡ ክወጽእ እናተዳለየ እንከሎ ኤክስፓየር ዝኾኑ ምግብታት ንዳ ጓሓፍ ክወስድ ይንገሮ። ግን ኣብቲ ዳ ጓሓፍ ሓንቲ ዝጠመያ ሰበይቲ ምግቢ እናኣለሸት ይረኽባ እሞ እዛ ኣነ ሒዘዮ እኒኹ ይሐይሽ ኢሉ ካብኡ ንኽትወስድ ይገብር። ግን ጀሪማያ ጽቡቕ ምግባሩ ሓላፊኡ ምንም ኣይፈተዮን። ጀሪማያ እውን ናይ ሓላፊኡ ሕማቕ ጸባይ ስለ ዘይፈተዮ እቲ ስራሕ ክቕጽሎ ኣይደለየን። ገዲፍዎ ድማ ንገዝኡ ይኸይድ። ኬሪ ጀሪማያ ስርሑ ከም ዝገደፎ ክትፈልጥ እንከላ ከይዳ ትረኽቦ እሞ ንምንታይ ከም ዝገደፎ ትሓቶ። ጀሪማያ ድማ ሕልንኡ ዝጻረሮ ተግባር ስራሕ ኢሉ ክሕዝ ከም ዘይክእል ይነግራ። ኬሪ ድማ ኣብ ኣሜሪካ ንኽትነብር ቅርሺ የድልየካ እዩ። እቲ ቅርሺ ድማ ሰሪሕካ ኢኻ ትረኽቦ። ዘስርሐካ ድማ ዘይትፈትዮ ሕማቕ ጸባይ ዘለዎ ሓላፊ እዩ። ግን ቅርሺ ክሳብ ዝሃበካ ኩሉ ዝበለካ ዘይምስማዕ ካሊእ መማረጺ የብልኻን ኢላ ተረድኦ። ጀሪማያ እዚ ኩሉ እናሰምዐ ድሕሪ ምጽናሕ ፍሽኽ ይብል እሞ ኣብ ፈጣሪ ተስፋ ከም ዘለዎ ይነግራ። ኣብ ዝቕጽሉ መዓልታት ድማ ምስ ጃክ ኮይኑ ካልኦት ስራሓት ንምእላሽ ይኸይድ። ጀሪማያ ኣብ ሱዳን ፓስተር ከም ዝነበረ ንጆን ክነግሮ ከሎ ድማ ናብ ሓደ ቤተ ክርስቲያን ወሲዱ የስርሖ። ሓደ መዓልቲ እውን ናይ መንግስቲ ኣሜሪካ ዝነበሮም ናይ ትራንስፖርት ዕዳ ክኸፍሉ ናብቲ ቢሮ ክኸዱ እንከለዉ ካብ ሱዳን ንኣሜሪካ ዝግበር ነበረ በረራ ከም ዝተቋረጸ ይነግርዎም። ምኽንያቱ ሱዳን ኣብ ኣሜሪካ ንዝካየዱ ሽብርታዊ መጥቃዕትታት ድጋፍ ከም ዝገበረት ተጠርጢራ እያ። ኣብ ዝቕጽል መዓልቲ ምሸት ካብ ስራሕ ኩሎም ተመሊሶም ኮፍ ኢሎም እንከለዉ ፖል ሜሪዋና ስሒቡ ንገዛ ይመጾም። ክልተ ኣሕዋቱ ሜሪዋና እንታይ ምዃኑ ስለ ዘይፈልጡ እንታይ ኮይኑ ዓይንኻ ቀይሑ ኢሎም ይሓትዎ። ማሚር ንኽሪኦ ክቐርብ እንከሎ ድማ ፖል ድሕር በል ንስኻ ትኽክለኛ ዶክተር እኮ ኣይኮንካን ኢሉ ይጸርፎ። ሓዲግዎም ካብቲ ገዛ ክወጽእ እንከሎ ድማ እዚ ርእዮምዎ ዘይፈልጡ ጸባይ ስለ ዘምጸ ተገሪሞም እቶም ኣሕዋት ኣብ ገዛ ኮፍ ኢሎም ይተርፉ። እንታይ ከም ዝገብሩ ስለ ዝጠፍኦም ድማ ናብ ኬሪ ደዊሎም ንኽትመጾም ይሓትዋ። ፖል ኣዒንቱ ከም ዝቐይሐን ጸባዩ ከም ዝተቐየረን ምስ ነገርዋ ድማ ኣቤቷል ኣብ ቦስተን ከም ትነብርላን ዋላ እናደወሉ ይርከብዋ ብጣዕሚ ከም ዝናፈቕዋ የረድእዋ። በቲ ወገን ፖል ብናይ ጎደና ስልኪ ገይሩ ናብ ኣቤቷል ክድውል ይሞክር። ግን እቲ ስልኪ ስለ ዘይሰርሐሉ ተናዲዱ ብባዕሉ እናወቕዐ ይሰብሮ። ፖላዊስ መጺኦም ድማ ይኣስርዎ። ድሕሪ እዚ ማሚር ጀሪማያና ኬሪ ካብ ፖሊስ ጣብያ ተዋሒሶም የውጽዎ። ግን ሕጂ እውን እቲ ዕግርግር ኣየቋረጸን። ፖል ንማሚር ቲዮ ዝሞተ ብሰንክኻ እዩ። ንስኻ ትመውት ነይርካ፣ ንሱ ምሳና ናብዚ ክመጽእ ነይሩ ኢሉ ይዛረቦ። ማሚር ዓቕሉ ወዲኡ ስለ ዝነበረ ስምዒቱ ምቁጽጻር ተሳኢንዎ ይወቕዖ። እቲ ባእሲ ተወዲኡ ምስ ተፈላለዩ ድማ ማሚር ቲዮ ዝሞተ ቅድሚ 13 ዓመት ዋላ ይኹን ደኣ እምበር ሕጂ እውን ብሰንኩ ኮይኑ ስለ ዝተሰምዖ ብጣዕሚ ይሓዝን። ምስ ቲዮ ዘሕለፎም ጽቡቓት ግዜታት እናዘከረ ኣብቲ ጎደና እናተንቀሳቐሰ ይጸንሕ እሞ ጃክ ኣብ ሕማቕ ኩነታት ከም ዘሎ ስለ ዝረኣዮ ናብ ገዛ ንኽመጽእ ይዕድሞ። ማሚር ንጃክ ኩሉ እቲ ዝሓለፈ ታሪኽ ይነግሮ። ጃክ ድማ እናሰምዐ ድሕሪ ምጽናሕ ኣብ ህይወት ብዙሕ ግዜ መማረጺ ኣይንረክብን። ቲዮ ድማ ንስኻ ንኽትነብር መሪጹ ኣሎ። ሕዚ ንስኻ ትሓዝን ዘይኮነስ እቲ ንዕኡ ዝግብኦ ጽቡቕ ህይወት ክትነብር እዩ ዝግበኣካ ኢሉ የረድኦ። ምስ ተረጋግዐ ብሓዘንን ንብዓትን ደኺሙ ስለ ዝነበረ ኣብ ናይ ጃክ ገዛ ደቂሱ ይሓድር። ኣብ ዝቕጽል ንግሆ ኬሪና ጀሪማያ ንፖል ሒዞሞ ይመጹ እሞ ንማሚር ይቅርታ ሓቲትዎ ኩሉ ነገር ረሲዖም ይተሓቋቐፉ። እቲ ምሸት ንሱ ታሪኽ እዞም ኣሕዋት ማዕረ ክንደይ ከቢድ ምዃኑ ክትፈልጥ ዝደለየት ኬሪ ብዛዕባ እቲ ኣብ ሱዳን ዝነበረ ኲናት ሕድሕድ ክትፈልጥ ደልያ መጽናዕቲ ትገብር። ዘሕለፍዎ ቀሊል ከም ዘይኮነ ስለ ዝፈለጠት ድማ ሓፍቶም ኣቢታል ክተምጸሎም ደልያ ናብቲ ኢሚግሬሽን ቢሮ ትኸይድ እሞ ንኣበታል ናብ ካንሳስ ንኸምጽዋ ትሓቶም። እቲ ሱፐርቫይዘር ድማ ዝቕበላ ሰብ የለን፣ እንድሕር ደኣ ባዕልኺ ሰብ ኣሊሽኪ ረኺብክላ ክነምጻ ንኽእል ኢና ኢሉ ይነግራ። ካብቲ ኢሚግሬሽን ቢሮ ተመሊሳ ናብ ሉዊ ትኸይድ እሞ ኣቢታል ካብ ቦስተን ናብ ካንሳስ ክነምጻ ተኾይና ምሳኺ ኣብዚ ገዛ ክትነብር ኣለዋ ኢላ ትነግራ። ሉዊ እውን ምእንቲ እቶም ኣሕዋት ኢላ ፍቓደኛ ትኸውን። ድሕሪ ዝተወሰነ ግዜ እቶም ሰለስተ ኣሕዋት ንልደት እናተዳለዩ እንከለዉ ኬሪ ዘይሓሰብዎ ውህብቶ ሒዛሃሎም ትመጽእ። ኣቢታል ነዋርሕ ሪኦማ ዘይፈልጡ ሓፍቶም ብምርካቦም ብጣዕሚ እዮም ተሓጒሶም ነይሮም። ተሃንጢዮም ከይዶም ድማ ይሓቕፍዋ። ቅድሚ ሕጂ ተሓጒሶሞ ብዘይፈልጡ መልክዕ ድማ ክሪስመስ ደስ እናበሎም የሕልፍዎ። ኣብ ዝቕጽል መዓልቲ ክዳውንቲ እናሓጸቡ እንከለዉ ኣቢታል ናብ ፖል ትቐርብ እሞ ኣብ ኬንያ ካብ ዘሎ መዕረፊ ተመዛበልቲ ንዓና ዝእልሽ ሰብኣይ መጺኡ ነይሩ ዝብል ደብዳቤ መጺእኒ ኢላ ትነግሮ። እቲ ደብዳቤ ብደንቢ ገይሩ ምስ ኣንበቦ ድማ ፖል ንዓኺ ክእልሽ መጺኡ ዝነበረ ሰብ ቲዮ ከይኮነ ኣይተርፍን ኢሉ ይነግራ። ኣብ ዝቕጽል ንግሆ ማሚር ምስ ኬሪና ጃክ ኮይኑ ናብቲ ኢሚግሬሽን ቢሮ ይኸይድ። ኣብ ቁልዕነቶም ተፈልዩ ዝጠፍአ ቲዮ ናብ ኣሜሪካ ንኸምጽዎ ድማ ይሓቶም። ይኹን ደኣ እምበር እቲ ሱፐርቫይዘር ካብ ኬንያ ዝመጽእ ዝነበራ ኣየራት ኩላተን እየን ተኸልኪለን ዘለዋ። ምኽንያቱ ሱዳን ኣብ ኣሜሪካ ንዝበጽሑ ነበሩ ሽብርታዊ ተግባራት ትድግፍ ኣላ ተባሂሉ ይጥርጠር ነይሩ። እዚ መልሲ እዚ ብምስምዑ ማሚር ብጣዕሚ ይሓዝን። ግን ቲዮ ታራ ሰብ ኣይኮነን፣ ህይወቱ ዘድሓነሉ ሰብ እዩ። ናይ ግድን ክረኽቦ ስለ ዝነበሮ ድማ ናብ ኬንያ ከይዱ ኣብቲ ናይ ተመዛበልቲ ካምፕ ንሓዉ ይእልሾ። መጀመርያ ናብቶም ኦፊሳት ከይዱ ቲዮ ዝበሃል ሓው ንኽእልሽሉ ይነግሮም። ግን እቶም ሰራሕተኛታት ኣብዛ ኣለሹ ወረቐት ኣሊሾም ናይ ቲዮ ሽም ክረኽብዎ ኣይከኣሉን። ግን ድማ ተስፋ ኣይቆረጸን። ነቶም ተፈናቐልቲ ሓደ ብሓደ እናዘረ ቲዮ ዝበሃል ሰብ ትፈልጡ ድኹም እናበለ ይሓቶም። ንሰለስተ መዓልቲ ማሚር ንቲዮ ዋላ ይኣልሾ ደኣ እምበር ኣሰሩ ይረኽቦን። ምኽንያቱ ኣብዚ ካምፕ እዚ ልዕሊ 100,000 ተፈናቐልቲ እዮም ነይሮም። ብዚ መልክዑ እዚ ኣብ ዝተኾመረ ሓሰር መርፍእ ከም ምእላሽ እዩ ነይሩ። ድሕሪ ዝተወሰኑ መዓልታት ተስፋ ቆርፅ ተቐራሪቡ ኣብ ሓደ ቦታ ኮፍ ኢሉ እንከሎ ግን ቲዮ ሰሚዑ ስለ ዝነበረ ባዕሉ ኣሊሹ ይረኽቦ። ኣብታ ሰዓት ንሳ ምንም ግዜ ከይባኸነ ናብ ኬንያ ኤርፖርት ብሓደ ክንከይድና ሒዘካ ድማ ንኣሜሪካ ከይደ ኢሉ ይነግሮ። ቅድሚኡ ግን ናብቲ ናይ ካምፕ ሆስፒታል ይወስዶ እሞ ጥዕንኡ ከመይ ከም ዘሎ ይከታተሎ። ንኽፈትሾ ክዳኑ ከውፅአሉ እንከሎ ግን እቶም ኣብ ዝባኑ ዝነበሩ ከበድቲ ቁስልታት ይሪኦም እሞ እቶም ወታደራት ክወስድዎ እንከለዉ ጽቡቕ ከም ዘይገበርዎ ይፈልጥ። ኣብ ዝቕጽል መዓልቲ ኣብ ኬንያ ዝነበረ ናይ ኣሜሪካ ኤምባሲ ከይዱ ንቲዮ ዝኸውን ናይ ኣሜሪካ መሽገሪ ወረቐታት ግን እዚ ናይ ተመዛበልቲ በረራ ሙሉእ ንሙሉእ ተቋሪጹ ስለ ዝነበረ ከይተሳኽዐሉ ይምለስ። ግን እዚ ሕማቕ ዜና እዚ ንቲዮ ክነግሮ ስለ ዘይደለየ ኣብ ዝቕጽል መዓልቲ ብሓደ ንኣሜሪካ ከም ዝኸዱ ሕጂ እውን ደጊሙ ይነግሮ። ኣብ ዝቕጽል መዓልቲ ብሓደ ናብቲ ኤርፖርት ይኸዱ እሞ ኣብ ሰልፊ ደው ኢሎም እንከለዉ ማሚር ንቲዮ እቲ ሓቂ ይነግሮ። ይኹን ደኣ እምበር ክልቲኦም ኣሕዋት ገጾም ልዕሊ መጠን ተመሳሳሊ ስለ ዝነበረ ናቱ ፓስፖርትን መንነትን ሂቡ ንኣሜሪካ ክሰዱ ሓሲቡ የምጽእዎ። ማሚር እዚ ኩሉ ክነግሮ እንከሎ ቲዮ ንሓዋ ሓዲጉ ንኣሜሪካ ምኻድ ኣይደልየን። ይኹን ደኣ እምበር ማሚር እንድሕር ደኣ ዘይከይዱ ደስ ከም ዘይብሎን ንዕኡ ንኣሜሪካ ከየእተየ ከም ዘይዓርፍን ብተደጋጋሚ ክነግሮ እንከሎ ንክኸይድ ፈቓደኛ ይኸውን። ቲዮ ናብ ኣሜሪካ ናብ ትወስዶ ኣየር ክስቀል እንከሎ ድማ ማሚር ናብ ኬሪ ይድውል እሞ ሓወይ ይመጽእ ኣሎ እዩ ተቐበልዮ ኢሉ ይነግራ። ድሕሪ ነዊሕ ጉዕዞ ቲዮ ኣሜሪካ ይበጽሕ። ን13 ዓመት ርእይዎም ዘይፈልጥ ሰለስተ ኣሕዋቱ ክረኽቦም እንከሎ ድማ ልዕሊ መጠን ይሕጎስ። ሕጂ ማሚር ኣብቲ መዕረፊ ተመዛበልቲ በይኑ ክነብር ዋላ ይኹን ደኣ እምበር ከምቲ ሓደ ግዜ ቲዮ ህይወቱ ዘድሓነሉ ንሱ እውን ህይወቱ ከም ዝቐየረሉ ብምፍላጡ ብጣዕሚ ይሕጉስ ነይሩ። ኣብቲ መዕርፎ ተፈናቐልቲ ዶክተር ኮይኑ እናሰርሐ እናረኣናዮ ድማ ፊልምና ይውዳእ። እዚ ፊልም ከም ትፈትይዎ ዋላ ሓንቲ ጥርጥር የብለይን። ብጣዕሚ ብዙሕ ዝተማሃርኩሉ ሓቀኛ ዛንታ ስለ ዝኾነ ድማ ካብ 19 ህይወይ ክሓልፍ እየ። ንስኹም ከዚ ፊልም ክንደይ ትህብዎ ኣብ ኮመንት ጸሓፉለይ። ብኻልኦት ሰሓብትን መምሃርትን ታሪኻት ክሳብ ንራኸብ ሰናይ ጻንሒት።